ጎይታ እግዚአብሔር አብዚ ዘመን እዚ ናብራ ቀሊል አይኮነን ብዙሕ ጭንቀት ብዙሕ ፈተና ብዙሕ ሰቅታሎ አብይ ሕልምለን ጎይታይ ግናኸ ሓደ ጊዜ ድኻም ይስዕረኒ መገደይ አይፈልጦኒ ልበይውን ይደክማሎ አነ ብገዛ ርእሰይ ሓያል አይኮንኩን ብሳላ ጸጋኻ ጥራየ ዝቆውም ዘለኹ ኣብ መገደይ ምርሓኒ ሓሳበይ ባርኸለይ ልበይ ድማ አጽንዓለይ ዓወት እንተ መጸ ካብ ትዕቢት ሓልወኒ ፈተና እንተ መጸ ካብ ተስፋ ምቁራጽ አድሕነኒ እቲ ዝጽበዮ ካብ ኢድ ሰባት አይኮነን ካብኻ ጥራይ ዝጽበ ጎይታይ እቲ ዝደልዮ ዓወት ፍቓድካ እንተ ኮይኑ ክፈተለይ እንተ ዘይኮይኑ ግና ልበይ ንፍቓድካ ከም ዝግዛእ ግበሮ ኣብ ኩሉ ስጉምታት ምሳይኩን ብርሃንካ ካባይ ኣይተርሕቆ ብክርስቶስ ስም አሜን